ሄሎ ብሩኻት ኣሕዋት፣ ከመይ ኣለኹም? ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ፣ ኣብ መዓልታዊ መደባትኩም ድማ ሕጉሳትን ሰብ ባህታን ክትኮኑ ዘለኒ ምንዮት መወዳእታ የብሉን። ሎሚ ሒዘልኩም መፅየ ዘለኹ ካብ The Art of Communication ትብል መፅሓፍ፣ ብሕፅር ዝበለት ሓንቲ ኣብነት ካብታ መፅሓፍ እየ ክወስድ። እቲ ክገልፃ ኣይኮንኩን ወይ ከዓ ዝኾነ ብዛዕባ ክዛረብ ኣይኮነን ማለት። እታ ሓንቲ ኣብነት ኣብታ ውሽጢ መፅሓፍ ዝነበረት ግን ደስ ዝበለትኒ፣ ቲክ ናት እዩ ዝበሃል ተፀሓፋይ። ብዝኾነ እንታይ እዩ፣ ክልተ ፍቑራት ከም ዝነበሩ ይዛረብ። እቶም ፍቑራት ከ እንታይ እዮም? ሰብኣይን ሰበይትን ማለት እዩ። ሕጂ ኣጋጣሚ እቲ ሰብኣይ ንውትድርና ከይድ ማለት እዩ። ሰበይቱ ግን ጥንስቲ ብምንባራ ድሕሪኡ ሓሪሳ ቆልዓ 3 ዓመት ድዩ ኣብ 4 ዓመት፣ ብዝኾነ እቲ ዓመታት ኣይዝክሮን እየ። ድሕሪ ነዊሕ እዋን ከም ዝተመልሰ እሞ ቆልዑ ጎቢዙ ከም ዝፀንሖ እዩ ዝገልፆ ማለት እዩ፣ እቲ ፀሓፋይ ማለት እዩ። እታ ሰበይቲ ብጣዕሚ ሓጎሳ ደረት ኣልቦ ስለ ዝነበረ፣ መወዳእታ ብጣዕሚ ተሓጒሳ ስለ ዝነበረት፣ ከይዳ ናብ ስቤዛ ከተምፅእ፣ ዝሕጉስ ነገራት ክትገብር፣ ሰብኣይካ ብሰላም እንድሕር ኣትዩ እውን መባእ ዝኽፈል ስለ ዝነበረ፣ ከምኡታት ክትገብር መቸም ከይዳ ማለት እዩ። ሕጂ ሰብኣይ ኣብ ገዛ ምስ ቆልዓ ኮፍ ኢሉ ከሎ ማለት እዩ፣ እቲ ቆልዓ ብዙሕ ዘይሕቆፎ ዘይቀርቦ ምስ ረኣየ፣ ንዓ ኣነ ኣቦኻ እንድየ፣ ንዓ ቅረብ ናባይ ገለገለ ይብሎ ማለት እዩ። ክሓቑፎ ይፍትን። ኖ፣ ኖ፣ ንስኻ ኣይኮንካን ኣቦይ ገለገለ ይብሎ ማለት እዩ። እዋ፣ መን ደኣ ኣቦኻ ገለ ይብሎ ማለት እዩ። ሽዑ እንታይ ይብሎ? ኣቦይ ካልእ እዩ፣ ምሸት ምሸት እዩ ዝመፅእ ይብሎ ማለት እዩ። ሕጂ ንስኺ፣ ንሳ፣ ኩሎም ትሓስብዎ ዘለኹም ኣብ ርእስኹም ሕሰብዎ። ምክንያቱ እቲ ርእስና ማዕረ ክንደይ እናፀበበ ይኸይድ ከም ዘሎ ክገልፅ ኢለ እየ ማለት እዩ። ሕጂ ኣቦይ ምሸት ምሸት እዩ ዝመፅእ። እዋ፣ ምሸት ምሸት እንታይ ይገብር ኢልዎ? ምሸት ምሸት ኣደይ ጠጠው እንተኢላ ጠጠው ይብል፣ ኣደይ ኮፍ እንተኢላ ኮፍ ይብል፣ ኣደይ ተደቂሳ እውን ይድቅስ ይብሎ ማለት እዩ። ሰብኣይ ብጣዕሚ ሰንቢዱ ነዚ ነገራት ምስ ሰምዐ ብጣዕሚ ጉህዩ። ንሳ ክትመፅእ ከላ ደገ ይወፅእ፣ መስተ ኣብ እንዳ ባራት እናኸደ ይሰቲ፣ ኣልኮል ካብ ድኳናት ኣብቲ ከባቢ ዝነበረ ሰትዩ ይኣቱ። ብዝኾነ ምዝራብ ይኣብያ ማለት እዩ። ዝኾነ ትዛረቦ ኣይምልሰላን ንሰበይቱ ማለት እዩ። ብጣዕሚ ይሓርቕ፣ ይጉሂ፣ ይቃፀል፣ ሽጋራ ሰቲ፣ ኣብ ደገ ምስ ሰባት ምዝራብ ክስታይ ገዲፍዎ ገለ መለ። መቸም ኣልኮሊስት ኮይኑ ኣብቲ ሓፂር ግዜ ማለት እዩ። ሕጂ ሰበይቲ ከዓ እንታይ ገይረዮ፣ እንታይ በዲለዮ ገለ ኢላ ብጣዕሚ ተጨኒቓ ማለት እዩ። እንታይ ኮን ኮይኑ ይኸውን ገለ ኢላ፣ በቃ ኣነስ ገለ ገይረ ኣለኹ፣ እንታይ እየ ገይረዮ ገለ መለ ኢላ። ብዝኾነ እታ ሰበይቲ መወዳእታ ምኻሉ ስኢና ማለት እዩ። ነቲ ነገራት ከይዳ ናብ ባሕሪ ኣትያ ማለት እዩ። ነጢራ ብፅርግያ ናብ ባሕሪ ኣትያ ማለት እዩ። ሽዑ ብኸምኡ መይታ፣ መቸም እቲ ግቡእ ቀብሪ ገይሮም ተቐቢራ እታ ሰበይቲ ማለት እዩ። ደሓር ሓደ ምሸት እቲ ወዱን እቲ ሰብኣይን ኮፍ ኢሎም ከለዉ፣ ኖ፣ ጠጠው ኢሉ ከሎ፣ ናሃለ ኣቦይ ይብሎ ማለት እዩ። እዋ፣ እንተጠመተ እንታይ ይርኢ? ነቲ ጽላሎት ናይ ኣቦኡ ንሱ ንኡ የመልክት ማለት እዩ። ሰንቢዱ እቲ ሰብኣይ ምስ ሓተቶ፣ እዚ እዩ ኣቦይ ገለ ይብሎ ማለት እዩ። ሕጂ እንታይ እዩ እቲ ቀንዲ፣ እቲ ምስጢር ዝነበረ? እታ ሰበይቲ ኣቦይ ኣበይ ኣሎ ኢሉ ከሸግራ እንከሎ፣ ጠጠው ኢላ ነቲ ጽላሎት ተርእዮ ነይራ። እዚ ኣቦኻ ትብሎ ነይራ። ረእዮ፣ ረእዮ፣ ወላ ኮፍ ይብል ኣሎ ምሳይ ኢላ ኮፍ ትብል ማለት እዩ። ኮፍ ከዓ ይብል እቲ ጽላሎት ማለት እዩ። ክትድቅስ ከላ እውን ናሃለ፣ ናሃለ፣ ናሃለ ይድቅስ ኣሎ ምሳይ ገለ ትብሎ ማለት እዩ። ሶ ብኸምኡ እያ ትነግሮ ነይራ ማለት እዩ። ሕጂ ማለት ናይ ሰብ ባህሪ እንተልዩኩም ቁሩብ ስክፍታታት ወይ ገለ ከዓ ክስምዓኩም ይኽእል እዩ ማለት እዩ። ስለዚ እንታይ እዩ፣ እታ ሰበይቲ እቲ ሰብኣይ እንታይ እዩ እቲ ምስጢር ኣይሓተታን፣ እታ ሰበይቲ እውን እንታይ እየ በዲለ ኢላ ኣይሓተተን። ኣብዚ ዓለም እንድሕር ዘይሓቲትካ፣ እንተዘይተዘራሪብካ፣ እንተዘይ ኮሚኒኬት እንተዘይጌርካ፣ እንተዘይተቐራሪብካ፣ ከመይ ጌርካ ኢኻ ክትፈልጥ ትኽእል? ሕጂ ዝተረፈ ህይወቱ፣ ዝተረፈ ዘመኑ ሙሉእ ክሳቐ ክነብር ሰብኣይ ማለት እዩ። እምበኣር ከ ንሱ እዩ፣ ንሱ ከይመጽእ እዩ ክንዘራረብ ክንክእል ኣለና። ንምንታይ እዩ፣ እንታይ ኮይኑ ማለት ተቐዳዲምና ፈረድትን ወሰንትን ክንከውን የብልናን። ምክንያቱ ነቲ ነገር ኣጻሪና ክንርእዮን ክንርድኦን ከም ዘለና እየ ክዛረብ ደልየ። ብጣዕሚ ጽብቕቲ መጽሓፍ እያ። እቲ ኣርት ኦፍ ኮሚኒኬሽን እያ ትብል፣ ባይ ቲክ ናት ገለ ዝበሃል ንእሽተይ መጽሓፍ እያ። ኣይትሕመቑ፣ ኣንብብዋ፣ ብጣዕሚ ጥዕምቲ እያ። ሶ ኩሉ ግዜ እንታይ መወዳእቱ ብሓጺሩ ንሕና ከም ሰባት ክንዘራረብ፣ ክንረዳዳእ፣ ሽግራትና ክንካፈል፣ ሽግራታት ናይ ሰባት እውን ክንጸዋወር፣ ንሱ እዩ እቲ ተፈጥሮና፣ ባህርና ማለት እዩ። እዚኣ ወደሓንኩም፣ ገለ ተማሂርኩም ክትኮኑ ተስፋ ገብር። ኣብ ቀጻሊ የራኽበና። ባይ።